ሽግረይ ዝነግሮ ምናሎ መን ልበይ ዝበቶ ስባያ ሽንታን ድንግለይ ንስቂ ውሻተይት ኣብ ልበይ ዘለ ስናይ ረቲ ዘሪ ደቂ ሰባት ገንሸብ ዝኾነ ክርስቶስ ወልዳ ሂባትናያ ሞ ንሳ ድማ ብክልተ ወገና ድንግል ስለዝኾነት ብክልተ ወገና ንፅህት ስለዝኾነት ኣዴና ቅድስት ድንግል ማርያም ትሕቲ ፈጣሪ ንእለ ፍጡራት ስለዝኾነት ንኣለማ ይስላና ብክርስቶስ ክርስቲያን ብወሉ ውላት ተፅሙ ስራ እግዚኣብሔር ዝጠሚሩ ከመይ ውዒልኩም ከመይ መዲኹም ኣሜን። እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ኣራይ ካብ ብምቕፃል ድንግለይ ብል መግቡር ሽም ስላሴ ኣሚንና ሓባር ንዘንበላ ብግብረይ ከይሓፍር ከይደን ተስፋትበኒ ወላታት ሽግረይ ዝነግራ ከፊተናይ ልበይ ንሳትያ ማዝናይ ሂወተይ ሽግረይ ዝነግሮ ምናሎ መን ልበይ ዝበቶ ስኻያ ሽንታን ድንግለይ ንስቂ ውሻተይት ኣብ ልበይ ዘለ ስናይ ረቲ ዘሪ ጸልማት ሂወት ጊዜያዊ ደስታ ስጋይ ተዓበሉ ናብራ ዓለም ፍጹም መሲሉኒ ርጋ ዝረብሉ መጻእየይ ድምቀት ናይ ብርሃኑ ሓይሉ ውንተክፍ እናመሰለኒ ናብዓለካ ኣእምሮይ ተዓጽዩ ሕልናይ ዓይኑ ካብ መንገዲ ሂወት ኣብቲቓት ኣስዩ ብድልት ናይ ስጋይ ተዓስብ ብጭነ ስላሜስኢነ ብምኣዘቐቕ ሽግረይ ዝነግሮ ምናሎመ ልበይ ዝበቶ ስኻያ ሽንታን ድንግለይ ንስቂ ውሻተይት ኣብ ልበይ ዘቕመ ትናይ ለውቲ ዘሪ ካዕበት ጊዜ ለውቲ ኣብዘይብሉ ብናሻባኺነ ኣፍሉፈይ ልበይ ተዕርፈሉ ፍረመስኪነ ታ መንገዲ ሰላም ዝረኽላ ሂወተይትልው ስኢነያ ኣለኹ ምስ ነፍሰይማቦ ንውሽተይ ዝርኢ ዘዕብላ ናይ ልበይ ኣላኢሎሙኒ ትርዳችንከይ ካምድሒር ለውኻታ ኣመና ምኸራ ኣቤታ ብወይ ህወት ቀብጋ ሽግረይ ዝነግሮ ምናሎ መን ልበይ ዝፈቶ ስኻያን ሽንታ ድንግለይ ንስቂ ውሻተይት ኣብ ልበይ ዘቕመ ድናይ ለውቲ ዘሪ
تشنكتي كفوس الليل انبه سلام تاخذكم حقيقة يا رخوص نيوز سر يمسى انت للو فقطي حقين كلو يساري لكم كون زمن صاخر هداي እግዚአብሔር አምላክ ለመስግኖ ምስጋና ድማ ናያምልቆ ምስጋና ይካለ ምስጋና አይሆነን እግዚአብሔር አምላክ ለመስግኖ ከደና እንዳምላክ ላይ ይበላ ለመስግኖ ደደሩን ድማ እታ ንጽተ ንጽዋን ቅድስተ ቅዱሳን ከላይ ሰማይ ዘሆነ አዴና ቅድስት ድንግል ማርያም ለቲ ለደቀ ሰባት ገንሸት ዘሆነ ክርስቶስ ወልዳ ህይወትና ያሞ ንሳድማ በግልጣው ገና ድንግል ስለዘሆነ በግልጣው ገና ንጽህ ስለዘሆነ አዲና ቅድስት ድንግል ማርያም ተፈጣሪ ለደረብ ቁራት ስለዘሆነ ና አድማ ምስጋና ይግባይ ስለዚህ ሽግራይ ዘነግሮ ዝነግሮ ለምንዩ ድንግለይ ሽግራይ ተካፍለኪ ሀዘኔ ተካፍለኪ እና ማለ ከዝመረና ጸልይ ማለት ቅድስ ስለያ ከሰደማ ነዚያ አድምረና አብዚ ክንፈጥ ዝባና ነገር ተሎ ክንድዶ ዝባና ነገር ተሎ ቅድስ ስለያ ከሰያ ለአናመት ምህረን ከላ በዛባ ቅዱሳን በዛባ ድንግል ማርያም ምህረን ከላ ፈጣቲ ወርቆ አማላክት ኮይኖም ዘይቆነ እንዳይራ እግዚአብሔር አምላክ በዛሃቡ ጸጋ እግዚአብሔር አምላክ በዛሃቡ ሀብቲ ለቀሰባት ምእንት ለቀሰባት ዝምሩ ዘማሉ ቅዱሳን ስለዘመኑ ስለዚህ ካዞን ላይ ቅዱሳን መጀመሪያ ዘሆነ ቅድስት አዴና ቅድስት ድንግል ማርያም ንሳ ለቀሰባት ሞጎስ ክብሪ ዋህስ ያለ ለቀሰባት
የቅዱሳን መላእክት ድማ ሐፍቶሚያ ስለዚህ ቅድስት ቤተክርስቲያን ድንግል ማርያም አብ ቅዳሴያ ለቅዱስ ሚካኤል ዝታዋ ተሞ ምህረት ለሚካኤል ወለስራ ለገብርኤል ወሀብተ ሰማያት ለማርያም ድንግል ያትምረና ቅድስት ቤተክርስቲያን ስለዚህ ድማ ነህና ድንግል ማርያም ድህሪ እግዚአብሔር አምላክ ለድህሪው ሰሪና ናባ አቤት ልምን ናባ ልምን ወረገሊናስ ናባ ይዝቅድመና ናባ ይዝቅድመና ትልመናናስ ቀጥና ናቅድስ ድንግል ማርያም ንገቦ እዝንታዩ ሜላ ንቅድስ ድንግል ማርያም ካብዘለና ክብርን ፍቅርን ናይ እግዚአብሔር አምላክ ክብር ምጉዳላ ይሆነ ለድንግል ማርያም ካብዘለና ፍቅሪ ናይ እግዚአብሔር አምላክ ክብሪ ማንም ሰብ አይወዶ ማንም ሰብ ክብር አይወዶ ካሁን አይዶም እግዚአብሔር አምላክ ዘአመነ ቅዱሳን ማንም ሰብ አይትልከው ማለት ስለዚህ ቅድስት ቤተክርስቲያንና ለድንግል ማርያም ዋህስ መከታ ቢያት እዛ ንሳ ደቀ ሰባት ዘይታውሃው ሁሉ ሀብቲ ተባሂቡ ዋዩ ወሀብተ ሰማያት ለማርያም ድንግል ናይ ሰማይ ሀብቲ እንታይ ናይ ሰማይ ሀብቲ እንታይ የሰማይ ሀብት ምንድነው በሰማይ ያለው ሀብት ምንድነው መኪና ወይ ሀብት አይደል ምንድነው የእግዚአብሔር መንግስት ስለዚህ ምንችን ቅድስት ድንግል ማርያም ይሄ ጸጋ ነው የተሰጣት የሰማይ ሀብት ማለት ከሰው ሁሉ የበለጠች ቅድስት ንጽሕት አርጎ እግዚአብሔር አምላክ አስቀድሞ ያዘጋጃት እናት ስለሆነች እኛ በተለይ ኦርቶዶክስ ተዋሕዶ ቤተክርስቲያን እንደ መከታችን አድርገን እንጠራታለን። አማላጃችን የጭንቋ አማላጅ እያልን ነው እመቤታችን ቅድስት ድንግል ማርያም እንጠራት። ለዚህ ነው ወንድማችን የእናታችን ቅድስት ድንግል ማርያም መዝሙር ከአንቺ ሌላ ማን አለኝ ሰው ቢያርቀኝ ቢያገለኝ አንቺ ግን ሁሌ ከጎንሽ ነኝ ከጎኔ ነሽ እያለ ሲዘምር የነበረው ማለት ነው። ለወንድማችን ዝማሬ መላ ያሰማልን። እሺ ከዚህ በመቀጠል እትሎሚ ታባብና ለዘለና ዝምለት ነገር ታዩ ክብረ በዓል ሊቀ መላእክት ቅዱስ ሚካኤል ይሁን እዚህ መልአክ እዚህ መንዩ እዚህ መልአክ እዚህ ከመዩ እንታዩ ስርቁ ምስለቅ ሰባት ዘለቆን ግን ከመይንቴና እግዚአብሔር አምላክ ብዝሃቦ ጸጋ ብዝሾሞ ሽመት መልአከ ምሕረት ብምባል ዝፍለጥ ቅዱስ ዝኾነ መልአክ እዩ። እዚ መልአክ እዚ አቀድም ኣቢሉ ንእስራኤላውያን ኣብ ዘመን ብሉይ ካብ ናይ ግዝኣት ፈርዖን ክወፁ ከለዉ ኣርባ ዓመት ኣብ ስደት ናብ ካርስቲ መንገድ ቦታ ሃገር ክኸዱ ከለዉ ለይቲ ብብርሃን ቀትር ድማ ብደመና ኣርባ ዓመት ከይሰርቸው ዝመርሆም መልኣክ መፅሓፍ ቅዱስ እንተንዴና እዚ መልኣክ እዚ ኣብ ናይ መጀመርያ ናይ ብሉይ መፅሓፋት ንረኽቦ ማለት እዩ። ህዝበ እስራኤል ኣብ ናይ ፈርዖን ግዛኣት እንከለዉ ካብ ናይ ፈርዖን ግዛኣት ድማ ብበሪህነት ሊቀ ነቢያት ሙሴ ካብ ናይ ፈርዖን ግዛኣት ካብ ግብፅ ባርነት ክወፁ እንከለዉ ነዚ ምርኮ ዝመሪሑ ዝወፅእ ዝነበረ ካብቶም መላእኽቲ ኣሕሉቕ ዝኾነ ናይቶም 99 ነገደ መላእኽት በብነገዶም ብ10 ደረጃ ተኸፋፊሎም እንከለዉ ናይ ኩሎም ሊቃነ መላእኽቲ ኮይኑ ዝተሰመ ሊቀ መላእክት ቅዱስ ሚካኤል እዩ። እዚ መልኣክ እዚ ንእስራኤላውያን ብናይ ሙሴ መሪሕነት ብናይ ቅዱስ ሚካኤል ተራዳይነት ሒዝዎ ኣርባ ዓመት ኣብ ናይ ሲናይ በረኻ ክኸሉ እንከለዉ ካብ ሰማይ መና እናውረደ ካብ ሕዊ ካብ ከውሒ ማይ እንዳንጥዐ ንእስራኤላውያን ንኣርባ ዓመት መሪሕዎም እዩ። መዓስ ዝጥራይ ኣብ ብሉይ እዚ ቅዱስ ዝኾነ መልኣክ ዝነበሮ
ደግሞ ናብ ባቢሎን ከይሩ ዝነበረ ዳንኤል ናብ ጉድጓድ ቃልሲ ተደርበ ይሉ ወይ ድማ ኣብ ቅድሚ ንጉስ ካብኦም ዝተመሓረዩ መንእሰያት ስለዝነበረ ምእንታን ባቢሎናውያን ካብ ናይ ሕግን ስርዓትን ዕብራውያን ወፂኦም ስለዝነበሩ ናይ ዕብራውያን ሕጊ ድማ ብስርዓት ናይ እግዚኣብሔር ዝኸሉ ናይ እግዚኣብሔር ዝተሃረዩ ህዝቢ ስለዝነበሩ እዚ መንእሰይ እዚ ኣብቲ ንጉስ ቤት ተሓርዩ ከገልግል ምስ ተመፀ እቲ ናይ በግቢ ኣሰላፊ ኣገልጋሊ ዝኾነ ካብቲ ናይቶም ባቢሎናውያን ዝበልዕዎ ምግቢ ምስ ቀረበሉ ኣነ ነዚ መግቢ ኣይበልዕን እየ ልምደይ ስርዓተይ ኣይኮነን ከምዚ ንሕና ንብሎ ማለት ብፆም ግዜ ንሕና እንታይ ንበልዕን ኢና ስጋ ካብ ስጋ ዝተዋፀ ነገር ኣይንበልዕን ኢና ሰባት እንተቐረቡና እንታይ ኢና ንብል ንሕና ካብዚ ምግቢ እዚ ኣይንበልዕን ኢና ሃይማኖትና ኣይፈቅዶን እዚ ዘለናዮ ግዜ ናይ ፆም ግዜ እዩ ፆም ስለዝኾነ ድማ ቅድስቲ ቤተክርስቲያንና ብዝተወሰነ ግዜ ካብ ጥቕምን ማይን ክንክልከል ካብኡ ሓሊፉ ድማ እቲ እንበልዖ ምግቢ ድማ ዝተፈለየ ክኸውን ኣለ ወኢላ ቅድስቲ ቤተክርስቲያን ከም ዘቐበጠትና እዚ ነብይ እዚ ኣብቲ ናይ ንጉስ ቤት ምስ ኣተወ እዚ ፈፂመ ኣይበልዕን ባህለይ ልንደይን ኣይኮነን እንታይ ዳ ጥረን ማይን ቀርበለ ኣይ ኣነ ከምዚ ኣይገብርኒ ነዚ ነገር ንጉስ እንተፈሊጡ ክሳብ ሞት ክቐስዐና ኢሉ ክቐስዐኒ ኢሉ ድሓን ፈልትነን ሞ ንክኡ ናብቲ ዝበልካኒ ክገብር ከምቲ ዝበልካኒ ክሰርሐ ኢሉ በሊዑ ጥረን ማይን በሊዑ ንሱ ግን መን ነበረ ሊቀ መላእክት ቅዱስ ሚካኤል ነበረ ምስኡ ምስ ዳንኤል ሊቀ ነቢያት ሊቀ መላእክት ቅዱስ ሚካኤል ነበረ ነዚ ነገር እዚ ድማ ነዚ ጥረን ማይን ምስ በለ ካብቲኦ ዝተፈልጠ ምግቢ ዝበልዑ መንእሰያት ዝበለፀ ዝመልክዐ ወሩ ግጥም ዝበለ ኮነ መን ምስኡ ስለ ዘሎ እዩ ሎሙን ንሕና ምሳና ሊቀ መላእክት ቅዱስ ሚካኤል ስለ ዘሎ ዘወትር ኣብ ንኸደሉ መንገዲ ኣይትሕረናን እዩ ምሳና ዩ ቅዱስ ሚካኤል ፀላእትና ብዙሕ ነገር እንተገበሩ ብዙሕ ነገር እንተሰርሑ ብዙሕ ውዲት እንተገበሩ ቅዱስ ሚካኤል ምሳና ስለ ዘሎ ካብ ድንገተኛ ሞትን ካብ ድንገተኛ ሓደጋ የናግፈና ማለት እዩ ከምቲ ዘማራይ ዳዊት ዝበሩ ማለት እዩ ስለዚ በረኸትን ምምጃን ናይ ቅዱስ ሚካኤል ንስኩላትና ይኹን ካባይ እጂ ሰኣትና ናይ ወንጌል ወይ ድማ ናይ ትምህርቲ ኣበ